በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስባሕ መድኃኒዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብሰላምን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነተረርህት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዘኽበሮም መጠን ብዝሃቦም ክብርን ምስጋናን ንዘላለም ንዖም ይኹን ኣሜን። ጥሪ 11 ናይ ዕለቱ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። እንኳሕና ብርሃነ ጥምቀቱ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሰላም ብፍቕሪ ብጥዕና ኣብጽሓና። በዚ ጥምቀት ጎይታ ሓጢአት ስጋናን ነብስናን ይሕፀበልና ኣሜን። እስራትና ዝፍትሕሉ፣ ሕሙማት ዝፍወስሉ፣ ጭንቃትና ዝድሰትሉ፣ ኩናት ዝጠፍኣሉ፣ ጥሜት ዝጠፍኣሉ ዝርሕቀሉ፣ ጥሜት ዝጠፍኣሉ፣ ድኻ ዝጸግበሉ፣ ዕሩቕ ዝለብሰሉ፣ ካህን ዝኸብረሉ፣ ቤተ ክርስቲያን ሕጋ ዝኽበረሉ፣ ሰላምን ራህዋን ንረኽበሉ ጊዜ ይግበረልና ኣሜን። ከምዚና ዓመታ ድማ ምስ ፍቑራት ስድራ ቤትና ንውዕለሉ ዓመት ይግበረልና ኣሜን። ጥሪ 11 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ዘካርያስ ቤተሰብ ዝኣክል ክብሪ ዝተገልጸሉ ፍጡር ኣሎ ኢልካ ምዝራብ ይከብድ እዩ። ቅዱስ ሉቃስ ወንጌሉ ዝጀመረ በዚ ናይ ቅዱስ ቤተሰብ እዩ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ ኣምላኽ ጻድቃን ነበሩ። ብኩሉ ትእዛዛት እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ይብሎም። ሉቃስ ምዕራፍ 1 ፍቕሪ 6 ናይ ሰብስ ንግደፎሞ ኣብ ቅድሚ እግዚአብሔር ብዘይ ነቐፋ ምንባር ክንደይ ይረቅቕ እዩ። ነዚ አንክሮ ኣድንቖት ይግባእ። እዞም ቅዱሳን ሰብኣይን ሰበይትን ግን ምኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያን ትውፊት ዕድሚኦም ናይ ኤልሳቤጥ 9 ናይ ዘካርያስ ድማ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ እርግናኦም ካብ ሰብ ኩሉ ዝዓበየ ትንቢት ዝንበይኑ ዝተነበየሉ ኢሳያስ ምዕራፍ 40 ፍቕዲ 30 ሚልክያስ ምዕራፍ 3 ፍቕዲ 1 ዓቢ ነቢይ ምእንቲ ክህቦም መልአከ ብስራት ቅዱስ ገብርኤልን ለኣኸሎም። ቅዱስ ዘካርያስ ሰብኢ እሞ ካብ ብዝሒ ደስታ ብምክርኻሩ ድዳ ዓባስ ኮነ። እዛ ቅድስቲ ግን መስከረም ዕለት 26 ዓብይ ሰብ ጸኒሳ ን6 ኣዋርሕ ንነብሳ ሰወረት። ኣብ 6 ወርሒ ናይ ፍጥረት ኩሉ ጎይታ ኣብ ዝተጸንሰ ጊዜ ናይ ኣርያም ንግስቲ ድንግል እመቤትና ናብ ኤልሳቤጥ መጸት። ክልቲአን ቅዱሳት ደቂ 2 ኣሕዋት እየን። ናይ ኣምላኽ ኣደ ምስ በጽሐት ሰላም ምስ በለቶም መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንዮሃንስ ድማ ገና ካብ ህፃንነት ከሎ ብደስታ ዘለለ ሰገደ። ድሕሪኡ በዛ መዓልቲ ሰኔ 30 ተወሊዱ ኣቦኡ ዘካርያስ ዮሃንስ ምስ በሎም አንደበቱ ተፈታሓሉ። መጥምቀ የመለኮት ቅዱስ ዮሃንስ ወዲ ቅዱሳን ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦም ኣብ በረኻ ዝዓበየን ብገዳማዊ ቅድስና ዝተመላኽዕን ንእስራኤል ናብ ንስሓ ዘጥምቐ ናይ ጎይታና መንገዲ ዝጸረገ ንጎይትኡ ዘጥምቐን ስለ ሓቂ ክሳዱ ዝተቖርጸን ዓብይ ሰብ እዩ። ስለዚ ድማ ቤተ ክርስቲያን ነቢይ፣ ሐዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ፀሃሄ ፍኖት፣ ቃለ ኣዋዲ ኢላ ተኽብሮ። ኣስማተ ቅዱስ ዮሃንስ መጥምቅ ናይ መጥምቅ ዮሃንስ ኣስማት ድማ እዚኦም እዮም። ነቢይ፣ ሐዋርያ፣ ሰማዕት፣ ጻድቅ፣ ካህን፣ ባህታዊ፣ ገዳማዊ፣ መጥምቆ መለኮት፣ ፀሃይ ፍኖት፣ መንገዲ ፀራጊ፣
ድንግል ተንከተም ናይ ቡሊን ናይ ሓድሽን መራኸቢ ድልድል ቃለ ኣዋዲ ኣዋጅ ነጋሪ መምሕር ወመገስጽ ዘየዓቢ እምኩሉ ካብ ኩሉ ዝበልጽ ኣምላከ ቅዱሳን ናይ ቅዱስ ዮሐንስ ኣስማት ድማ እዚ እዩ። በረኸቱ ይሕደረና። ኣርኪኡ ድማ ከምዚ ይብል ሰላም እብል ለዮሐንስ ሊቅ በልሃበ ሃይማኖት ርሱን ወመንፈስ ቅዱስ ምውቅ ለነዳያን ዘረወ ወለምስኪናን በጽድቅ እምነ እስራኤላፍ ዲናረ ብሩር ወወርቅ እስከነ ኢተርፈት ለቱ ኣሃቲ ጸሪቅ። ከምኡውን በዛ መዓልቲ እዚኣ ቅዱሳን ዮስጦስን ፋስዮስን ኣዕረፉ። በረኸቶም ምሳና ምስ ኩላትና ይሃሉ ንዘለዓለም ዓለም ኣሜን። ኣባ ወቅሪስ ገዳማዊ ከምኡውን በዛ መዓልቲ እዚኣ ናይ ቅዱስ ኣቦ መስተጋድል ኣባ ወቅሪስ መዘከርቲ ዕረፍቲ እዩ። እዚ ቅዱስ ኣቦ ድማ ምስ ባስልዮስ ዓበየ። ንሱ እውን ቀሽና ሾሞ። እዚ ቅዱስ ድማ ብጽባቐኡ በዓል ሰናይ ደም ግብኣት ገጹ እውን ምልኩዕ ነበረ። ኣብ ዝተቐመጠ ዝቐደመ ግብሩ መንእሰይ እንተሎ ንጓል መኮንን ድልዋ የመናፍ እውን ፈተዋ እሞ ንሳ እውን ፈተወቶ። ናብ ካልእ ቦታ ከይዶም ድሌቶም ንክፍጽሙ ድማ ተማኸሩ። ነዚ ነገር እንዳተዳለዉ ከለዉ ንሱ ተኣሲሩ ኣብ ኣደባባይ ፍርዲ ቀዊሙ ካልኦት ብዙሓት እስራት እውን ምስኡ ኮይኖም ብሕልሙ ረአየ። ስለ በደሎም ድማ ነንሕድሕዶም ይምርምርዎም ነበሩ። እሱ ግን ብልቡ ዝተኣሰር ኩሉ ምኽንያት እንታይ ይኾን? ንሰብኣያ ክዕምጾ ዝደለኹ ስለ እዛ ሰበይቲ ዶ ንሱ ከሲሱኒ ናብዚ ዓብዪ ጉድ ኣብፂሑኒ በለ። በዚ ነገር እትህወኽ ከሎ ድማ ብኣምሳል ናይ ቀደም ፈታዊኡ ሓደ ሰብ መጸ እሞ ዝተኣሰርካሉ ብምንታይ እዩ በሎ። ስለ ሓጢኣቱ ስለ ዝሓፈረ ንኽስውሮ ፈተወ። ምሳ ገደደ ግን ከምዚ በሎ፣ ኦ ፍቑረይ እገለ ስለ ሰበይቱ ዝኸተሰኒ ይመስለኒ። ስለዚ ድማ ፈሪሐ እህወኽ ኣለኹ። ብኣምሳል ናይ ቀደም ፈታዊኡ ናብኡ ዝመጽእ መልኣኽ ድማ ኦ ፍቑረይ እዚ ስራሕ ከይትሰርሕ ናብኡ እውን ከይትምለስ ብቅዱስ ወንጌል መሓለለይ፣ ኣነ ድማ ዋሕስ ክኾነካ እየ በሎ። ብወንጌል ድማ መሓለሉ። ኣብቲ ግዜ ድማ ካብ ትኻሱ ነቕሐ። እቲ ዝረኣዮ ራእይ ድማ ሓቂ ከም ዝኾነ ፈለጠ። ስለዚ ድማ ንዓዱ ሓዲጉ ናብ እስክንድርያ ኸደ። ኣብኡ ድማ ሄራኒ ዝስማ ፈራሒት እግዚአብሔር ንዝኾነት ሓንቲ ሰበይቲ ረኸባ። ምስ ተነጋገሩ ድማ ናይ ልቡ ኩሉ ነገራ። ንሳውን እዞም ጽቡቓት ክዳውንትኻ ሕደግ፣ ተራ ናይ ትሕትና ልብሲ እውን ልበስ፣ ንእግዚአብሔር ድማ ኣገልግሎ በለቶም። ብድሕሪዚ ድማ ናብ በረኻ ኸደ። ካብ በዝሒ ተጋድልኡ ዝተለዓለ ከብዱ ከም እምኒ ክሳዕ ዝደርቕ ድማ ሓምልታት እናተመገበ ነበረ። ጎይታና ድማ ናብኡ መጺኡ ፈወሶ። ኣጋንንቲ እውን ስለ ዝተፈታተንዎን ዘሳቀይዎን እሱ ብጾሙን በጸሎትን ዝጋደል ኮነ። ኣብ ክረምቲ ድማ ዝናብ እናወረደ ሓጋይ ናይ ቀትሪ ወዒ ፀሓይ ናይ ለይትን ቁርን ተፃዊሩ ሰማያዊ ሃብቲ ክሳዕ ዝውሃቦን መላእኽቲ ናብኡ መጺኦም ሰማያዊ ሕብስቲ ክሳዕ ዝሃበዎን ሰማያዊ መስተን እውን ክሳዕ ዘስትይዎን ጥራሕ ዝባኑ ቀዊሙ ይሓድር ነበረ። ዝተሰወሩ ራእያት ንኽፈልጥ እውን ተገብኦ 3 ድርሳናት እውን ደረሰ። እቲ ሓደ ኣብ በረኻ ስለ ዝነበሩ፣ ካልኣይ ድማ ብዛዕባ ማሕበረ ኣሃው መነኮሳት ኣሕዋት ማለት እዩ። ሳልሳይ ድማ ስለ ካህናት። ኣብ ሓንቲ መዓልቲ ድማ ስሙ ቡላ ዝበሃል ገዳማዊ ናብ መጺኡ ነንሓድሕዶም ሰላምታ ተዋሃቡ። ኣባ ቡላ ድማ ከምዚ በሎ፣ ኦ ሓወይ ወቅሪስ ንኸጽንዕንዑኻን ካብ ውግእ ሰይጣን ምእንቲ ክትድሕንን ውሑዳት ኣሕዋት ደኣ ንስኻ ኣንብር እምበር በይንኻ ኣይትንበር። ከምኡውን ገበረ። ካብ ዕለታት ሓደ መዓልቲ ግን ንሃይማኖት ብዝለወጠሉ ብኣርዮስ ብንስጥሮስን ብማኒን ኣምሳል ኮይኖም 3 ሰይጣናት ናብኡ መጺኦም ብሃይማኖቶም ተኸራኸርዎ። ንሱ ድማ ብቓላት ቅዱሳት
ብቲ ሃይማኖቶም ብዝቐንዐት ኣቦታት ትምህርትን ረትዖምን ኣሕፈሮምን ብዙሓት ተኣምራትን መንክራትን ዝገብር እውን ኮነ። ሓንቲ መዓልቲ ድማ ናብ ቤተ ክርስቲያን መስከደ ተዓፅያ ረኸባ። እቶም መነኮሳት ድማ መኽፈልቲ ኣልሾም ኣይረኸብዎን። ኣብ ልዕሊኣ ምስ ኣማዕተበ ግን እቲ በሪ ተኸፈተሉ። ኣቦኻ መይቱ ኢሎም ኣብ ዝነገርዎ ጊዜ ድማ ሓስኺሙኒ ኣቦይስ ዘይሞተ ሰማያዊ እዩ ከም ዝበለ ብዛዕባኡ ዝንገረሉ ወቅሪስ እዚ እዩ። ዜናኡ ድማ ኣብ መጽሓፈ ገድልን ኣብ መጽሓፍ ዜና ኣበውን ኣሎ። ብድሕሪ እዚ ድማ ፈጺሙ ምስ ኣረገ ናብ ዝፈትዎ እግዚኣብሔር ፈለሰ። ንእግዚኣብሔር ድማ ምስጋና ይኹኖ። ንዓና እውን ብጸሎት እዚ ኣቦ ይምሓረና። በረኸቱ እውን ምስ ኩላትና ተሃሉ ንዘለዓለም ዓለም ኣሜን። ኣርኪያት ድማ ከምዚ ይብል ሰላም ለወቅሪስ እንተ ርእየ በንዋም እንዘ ውእቱ እሙረ ከዊኖ ብኣውደ ምኩናን ቅውም ሶበተ ሃይጠ ለብእሲት በስነ ላህያ ኣዳም ከመያድህን ትፍሶ ብኣውትሮ ጸሎት ወጾም ነዋ ተናከራ ለዛቲ ዓለም ሰላም እብል በቃለ ሐሴት ወፍስሃ እንዘ ይጸውዕ ስምከ ሰርከ ወነግሃ ዮሐንስ ሰባኪ ጥምቀተ ለንስሐ ህጽበኒ ወአንጽሃኒ እስመ አባል የረሳ በማይ ዮርዳኖስ ዘኩሎ አንጽሃ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን የምሓረና። ብጸሎቶም ንኹላትና ካብ ኩሉ ክፉእ ዘበለ እውን ይሰውረና መድኃኔ ዓለም ክርስቶስ አሜን። ጥሪ 11 ዝክበሩ ዓመታዊ በዓላት በዓለ ኤጲፋንያ፣ ቅዱስ ዮሐንስ መጥምቅ፣ አቡነ ሐራ ድንግል ጻድቅ ልደቶም፣ አባ ወቅሪስ ገዳማዊ፣ አባ ዮሐንስ ሊቀ ጳጳሳት፣ ቅዱስ እንጣሊዮስ ሰማዕት። አሜን። ወርሓዊ በዓላት የለን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነበር። አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ዝወደቐ ዝነጠበ ቃል ኮነ ፊደል በአፈ ቅዱሳን ትጓር መላእክት ተራረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን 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 ለይኩን